ካብ ኤርትራ ክብገስ ከለኹ ወላ ሓደ ሰብ ኣሚና ይኮንኩን ወፄ ኣዲስ ኣበባ ሰሪሐ ክልወጥ እምበር ስደት ግን ከምቲ ዝተጸበኾ ይኮነትን ጸኒሓትኒ ከቢድዩ ጌስት ሃውስ እንተረኺበ ይሰርሕ ተዘይረኺበ እናመሓዙተየ ዝቕመጥ ወላ ሓደ ቤተሰብ ክሕግዘኒ ዝኽእል የብለይን ካብዚ ዝተለዓለ ኸዓ ትሕቲ ሰብ ክኸውን የተገዲደ ወላውን ካብ መሓዙተይ ካብ ዕለታት ሓደ መዓልቲ እውን ንመሓዛይ ቤተሰባ ካብ ኣሜሪካ ክምርዖ ይመጽእ ስለ ዝነበረ ቤተሰቡ እውን ካብ ኤርትራ ይመጹ ስለ ዝነበሩ ንዓይ ከስራሐኒ ኣቐዲማ ይሓትታትለይ ሕራይ ብምባል እውን ተሰማማዕና ደሓን ዝኾነ ደሞዝ እውን ክኸፍለኒ ተረዳዳእና መዓልቶም ኣኺሉ ምስ መጹ እውን ኣነ ንስራሕ ንሶም ንውራዮም ናብቲ ገዛኣተና ኣብዚ ግዜ እዚ ድማ ነዚ ሕጂ ዘለኽዎ ክነብር ዝገብር ፍጻሜ ዝተፈጥረ ኣነ መሓዙተይ ኩሉ ግዜ ተዓጻጸፍንዶ ፈዛዝ እናበላየን ዝጭቕጭቃኒ ኣነ ግን ወላ ሓደ ኣይፈለጥኒ ነይረ እንተኾነ ግን ሓደ ቶማስ ዝበሃል ኣብ ኣዲስ ኣበባ ዝቕመጥ ወዲ ኣብቲ ዝሓዝናዮ ጌስት ሃውስ ይመላለስ ነበረ እሞ ንዓይ እውን ድሕሪ ግዜ ከሸግረኒ ጀመረ የፍቅረኪ መጨረሻኮ ናተይ ክኽትኮኒ ዝብል ጠባሪ ቃል እናተጠቀመ ክዛረበኒ ጀመረ ቶማስ ኣዝዩ ሕውስ ሰብ ንኽለምድ ዘይሽገር ወዲ እዩ እንተኾነ ግን ናተይ ሓሳብ እንተኾይንለይ ካብ ኢትዮጵያ ወፂ ነቶም ሽጉራት ስድራይ ክሕግዝ ነይሩ ሓሳበይ ኣቦይ ኣብ ሓደ ፋብሪካ እንዳሰርሐ ይዕቢና ኣደይ እውን ነቦይ ንምሕጋዝ ኣብ ጎደና ትሽግር ነይራ ኣብ ልዕሊኡ እውን ኣነ እውን ክነብር ስለ ዘለኒ ምስ ናብራይ ዝቃለስ ነይረ ቶማስ ብዙሕ ነገር እኮ እንተፈተኽዎ ግን ፍቕሪ ዝበሃል ኣሓስቦኒ ነይረ ቶማስ ግን ሕቶ ኣይቋረፀን ብዙሕ ግዜ እውን ከም ዝሓለየለይን ዝድንግጸለይን ዝነግረኒ ነይሩ ኣነ ካብ ኤርትራ ክወጽእ ከለኹ ዩኒቨርሲቲ ኣቋሪፀ ስለ ዝመጻኹ እቲ ማንም ሰብ ኣልዕለለይ ደይፈልጥ ሕቶ ቶማስ ንምንታይ ኸደይ ትመሃሪ ደይ ትቕጽሊ ትምህርትኺ እናበለ ተስፋ ክበንን ከበራታትዓንን ጀመረ ሓቂ ተሓይሽ ቶማስ ካብቶም ኣብ ኣዲስ ኣበባ ኣትየ ዝፈለጥኮም ሰባት ፍልይ ዝበለ ተስፋ ክገብር ዝሕግዘኒ ኩሉ ከም ዝከኣል እውን ከረድአኒ ዝፍትን ሰብ ነይሩ ኣነ እውን ክዕልሎ ጀመርኩ ኣነ እኮ ምስ መሓዙተይ ተጸጊዐ ዝነብር ትምህርቲ ደኣ ዘይከውን በልክዎ ንሱ ግን ኩሉ ግዜ ተስፋ ክገብር ከም ዘለኒ እዩ ዝነግረኒ ከምዚ ኢለ ከለኹ እውን ሓንቲ መዓልቲ ካብ ስራሕ ዕረፍቲ ወሲደ ናብ እንዳ መሓዙተይ ገዛ ኸድኩ ንሰን እውን ሰምሃር ሓፍተይ ንሕና ንባዕልና ካብ ሰቢና ንጽበ እዞም ዝሰልዱልና እውን ሰብ ከም ዘጸግዓና እንተፈሊጦም ጽቡቕ ኣይኮነን በላኒ ኣነ እውን ሓቅኽን እዚ ኸማንስ ኸንኮንክን ኢለ ናይ ሓንቲ መዓልቲ ዕረፍተይ ወዲኤ ንስራሐይ ተመለስኩ ምስ ቶማስ ቁፅር ቴሌፎን ተለዋዊጥና ስለ ዝነበርና ክነደዋወልን መሴጅ ክንጽሓፍን ጀሚርና ነርና ኢና ከም ልማዱ ምስ በለ እውን ደውለለይ ኣነ እውን ጨኒቕኒ ስለ ዝነበረ ዘለኹ ኩነታት ኩሉ ነገርክዎ ቶማስ ሓወይ ሕጅስ ከቢድን እምበር ኣነስ ንምንታይ ተፈጠርኩ ንመከራ እንዳበልኩ ዘለኒ ኩሉ ተናዘዝኩሉ ንሱ እውን እንዳሰሓቐ ኣተቆልዓስኺ ነገራት ኣይተካበዲ ኣነ ምሻለኹልኪ በለኒ ኣነ ኸዓ ኣይ ናተይ ነገር ስስቒልካዩ እጃኻ በልክዎ በዚ እውን ኣጆኺ ጽባሕ ክንዕልል ኢና ኢሉኒ ቴሌፎን ዓፀዋ ኣነ ኸዓ እንታይ ማለት እዩ ኣነ ኣለኹልኪ እንታይ ክገብረለይ እናበልክዎ ጭናቕ ሓደርኩ ንግሆ ኮይኑ ከም ዘይወግሕ የለን ወጊሑ ኣነ እውን ከም ኣመለይ ብንግሁ ተስኤና ሰራሕኩ ከለኹ ደወለለይ ሰምሃረይ ከመይ ኮንኪ ተረጋጊዕክ ዶ በለኒ እዋ ደሓነይ ቶማስ ሓወይ በልክዎ ንሱ እውን ኣትጓል እዛ ሓወይ ዘይትገድፍያ እኺ ድሓር ከዓ ንዓይ ሒዝክ ደኣ ጽቡቕ ጌርካ ክትዓርፊ እኺ በለኒ ኣዝዩ ብዘጸናንዕ ቃል እውን ኣጆኺ እናበለ ኣጸናንዓኒ ኣብ ጥቓይ ማንም ሰባብ ዘይነበረሉ ግዜ ስለ ዝነበረ በቃ ብቓላቱ ኣዝዩ ይጸናንዕ ነይረ ዘረባና ወዲእና እውን ቻው ተባሃሂልና ተዓጻጸና ኣነ ግን መውደቕየ እዩ ዘሕስበኒ ነይሩ እዞም ገዛ ምስከዱስ ኣበየ ኸኣቱ እንታይ ክገብር ድብል ሓሳብ ዝመላለሰኒ ነይሩ ናይ ቶማስ እዛ ሓወይ ዘይትገድፍያ ኣነ ከለኹ ደኣ ክትዓርፊ እኺ ዝብላ ዘረባታት ከስተንትነን ወዓልኩ ቶማስ ምስቲ ንፍቕሪ ዝሓተኒ ዝነበረ ቶማስ ግን ብምንታይ ክሕግዘኒ ወላ እኳ ዝሕግዝዎ ኣሕዋቱ ከም ዘለውዎ ይፍለጥ
نعي نبيني زخون جزات خاريو كحجزن خمزة كقل يرد أسرز نبرك إذا حطوا زمن على سن نبرة أنت غير ليك بمن تيملكوا ندابلكوا كحسب جمركوا توماس كاب حواتو حساس للدس لزنبرة حواتو أزيم كم زحجزوا زي اللي كله كم زمان قلو يسمع نيره نتوماس يخايون إذا اخترد أكبدنو مهناتو توماس خدونم كلاونتي ጫማታት ጨና ክቡር ዋጋ ከም ዘውጽኡ ፍሉጥ እዩ ዘለና ናይ ኣነባብራ ደረጃውን ኣዝዩ ሰፊሕ እዩ ኣነ ብኣግባቡ እኮ ፀጉረይ መመሸጥ ዘይረክብ ንሱ ኣብ ድላይ ግዜ ድላይ ዝገብር ሰብ ነይሩ ከምዚ እናበለ ኣዋርሕ ከደ እዞም ዝሰርሐሎም ገዛውን ዝኸድሉ መዓልቲ ቀረበ ቶማስ ከዓ በቃ ምሳይ ትኾነን ግዚኡ ይበለኒ ወልሓደ ኣማራጺ ከም ዘይብለይ ተረዲኤ ስለ ዝነበርኩ ቶም ማሕወይ ኣይሸግረካኒ በልክዎ بتحد دمسي توماس كن فشخ إلو إيدونا معقورتي بمسداد إيدو سعيمو عقولنا علقو حراي بلاني بتعمي إذا مسكنك كاتومي بمبالون مسكانا يقلت كلو توماس راحتي ون مع التوم أخيلو أنا مس توماس أسرحتي كا النابز نبرو هيوات أبناي توماس كذات جمرة بقى أنا ون نوع لاتو مملسي تخونني بمبال زي اللي كله أبجزا كان مقبو كساب صريت جزان كداونتن نسو والحنت خيسرح مس نفسي قال عطوه كومنا جبرناون جزا لك ندا سب حدار مسألة نسو يعرختو أنا والناس إنتي هبان سلز نبرة وحزتي كوينا بون كنساتي كنعلل وحنصاب كنا مسي جمرنا قد من إحنا مجمرنا ون بدق زرعينا كله سب حدارينا نمسلو نحنا ونايت أنا حنان بخمي كم استغيره كيف لقنا أبوع فقراتنا كم توماس سب كم زي اللون كحسب جمركو سكبرو حلوتن كبكابن فلو ينيرو توماس حواتو زجبرولو بروسس لزنبرو نسو خيدو بروسس كم زجبر لي كل جزء قالزات ولا ينيرو أنا نبدي كدول كلخو نابرا خمي علو إلى حتى خلخو أي سمهار قالي نابرا داخم تاز قدفكيا زبل ملسي عزيزة أن نيرو بزخاء مس توماس كافو رح حليفنا أنا دما بزي مس توماس كافو رح حليفنا ناب حدار زمسل كعزينا جميرنا هو سدريكي حقسكم زنبرن حلمي أبسكو دأديو زبل حسابون عزيز حسبني أنا ناوت روح حلمي سدريكي قدمون قدموميو أبسخلو جنكتكن توماس عكوني بمخان كله حلف كم زخانه سدرايك حقزهم أب حتى إركيزي مخانو يزت أنا عنن نيرو حق تحيش توماس أب هيوتي مساعتوا ولا كحل مي أي بصحيو نزاح حنت نفسيكن كاب سقعتنيا أو تيو لك كم حنتي جزاز اللوا قال نستيتي جيرني لك كمتي سبعين سبيتي زمال إنا كله زدلا خوي قبر لي كجنك أنن كجنا قانون كريين عيدلني نيرو حدا ما أعتقن كم تلمود محازو تيتسوع كون مو بون انداستنا أساتن زلو هيوت اندعللنا أنا وين مس توماس صبو كم زلخو كعلان جمركو أزيو خمز خبرنن كم زكنا خننن كم زون رئي هم زي فلتن بقى أنس توماس كبلي مسلني كسر حجز أنيحي النابلكون كودس جمركو حنت خبتن محاستيون أمونقو على لي قريصة سمهاري سمعنن دو لمن تيخون جن قال كيدان زي تأثرو مالت توماس ولا كفاءة هلوه وعيو دحركا صبوقي شلالو قولي بالو محازاي بمبال قلب زمسل قوم ነገር ደርጎ حتلي توماس ولا كوا يحنققنن يخبرنن وعيو ግን بጣعم يسكأكا معناتو اتزلو وعي مسب قلطيفكا ناي مللاي بحرن مس دق تبعتيو ጥራይ ዘይኮነስ ወላውን ምሳይ ከሎ ኩስቶ محازاي እናበለዩ ስለ ደቅ አንስትዮ ዝዕልል ስለዚ أناون حتى سلزنا برهني ناي محازي حساب تقبلكو نسان مسكداون بزوح حساب حسابكو كالق تترفى نمنتاي بيتساب كم زلالو يدين قبر مليساون بعلي مزعدو عبزي مدو بيئتو مستزارب كودو يخور يخون كبل جمركو انتو خوناقن مسناب سيد حرم الزرراب كزاربو وسانكو تخوناقن من هالوقتقن أيكون النيوزي بالحساب تقريب اللي موها يأمانة انتو خوينو كي حرق قلون زربانا نافكال أخي كيدن بهدأت كزاربو خمزلاني
وسينة توماس كل جزء ولا يمسي ولا قلت فيته بونجر إذا تبيه نيره كم قدميون بنيك قريبة كتبيه مسخو توماس ون أمسي أتوا أنون توماسي نمنتينا جن حنساب من بارنا زي ترفنا مرعى مو يترف أكيدان زين أشر بالكو توماس جن تتصاوت دي خزلخي أنا نسخنكو حواتي بزسددو إنا ننبر زلنا بلني أنون أماتا توماسي سدراون كاب دقز سمعوا حقاو خونهلنا إلوكو إيه إذا حتو قريبالكا من بالملس كله نسون حواتي حج خمرعو عيدو لنينيوم مجمرة رأسيك خلالني بلني أنون حراي يغريتا حقخا بالكو بدحرز حتو توماس عيس أنحن أمسيك مدسن قزك خلقان نجمرة ببقسون اتناي مجمرة سلامنان فقرنان اندات أفأمته بقى كوفي لخزراربو فتينا مسيلن إيو تقاقي أي حزل ليوني ليو تخوانا جن أمسيخا ممسا لمود كوينو ببقرب إذا كله كبرت ناب حسرة تقلبت كزاربن أيدلين حلف حلفون كم قدمنا كوفيلنا ممكن ستي وحنساب كندرر أي كألنان بتعم كبيت تخوانا هيوتون نحلف سلازنا برنا أي أنا ساب جزء متى كساب كندزي خرب شوت صبغ أيكونن بمبال من الباتون كو دنجيز اللي يدخون إتيني فقر خنيرو ده يخون دبلو وزحت حسابات كمتون جمرو انت خونا جن ودار أنسو مجمر يحتى تنبر أنا توماس أبزيزازي بتعم يفكر يونيره كرب شوقنا يدلخون كال إترف بينو خينو يحسب يفكر أن انت خينو بقى زبالكو خلو نتبقنا مخانو كرب دقائي جن بينو خخونا اللو زبلو السانو والسانكو حدا نقهون توماس كن الزرارة بدلي علخو بمبال كوف كم زبل قبركو حراي انتاك سمعكوون بلاني توماسي نسخة خابتج إنه أنا خوت ألكا كساب حجي بسلام تانيحنا إنا حجيون نفل على مالت زيكونس ببيننا خوينا فقرنا نقتل بالكو أنا مسحانتي بينا تقمت إن سرحكو نيفرق إن غفلكو كنبر مساعة سمامعنا ودينا إنا زنبرنا تخونا جن أي تتصبخون قد خوينا بخمز مالكو عخم اللي سالي أي تتصبخون كمزا نملس ثلالي زوز أنحا حاسب كله ديخي بلاني أنا ون أتي قبل بيزف قرب موخاء كفقر حليفة حداري بمبال تقبيله وحنساب زنبرنا ودي كوم إلو مملاسو إنا تقرنبو قوتا توماسي انتاي دأمو جيزي اللي كألو نبين خامس لاني بالكو كسادو جنن بمبال ون نابيد أخذ كدوسينكي بلاني بقى بزي حتو هبوتي كاب قدميس ندحريتيا مليسا زخلو أنا ألو خلكي تسفا زخونا النسب نمنتاي بحنساب تغيرو زحاتتكو حتو كساب كندزكو زحرق انت زينبرا قناخا من البات بديلان تخونكو زبلون يغريت حتيتايو ايه زخلو حتوتات بوشت اينا تملالسا نحن كمزا سلام زلخو نابي كمز خيدا رداكو لزخلو جن أنا أمحرنيا ندخل الكسلازمت أخو نسوم بزح سب سلازفلت بنت توماسي سريح إذا أتولو سرح تفلت سبات انتلكا كتمات الليخا بالكوا بزون تسامى معنا تفلالنا عيز أنحنون اندابي الدراء أمسألي أنا ون سرح جميرة كم بحدش هيوت جمركو زام سيتقمت قالكن مشت موصى كلام محدار كم قديتا يونيرو توماس ون تغيرني دويلو له علاني تيكس يحفلو أي من لسالي بقى حدا سمون صبق حدا سمون حما أنا ون هلخ حزني إذا قال كزاي كري أخلخو كابايني لعل حق استخوينا ترأتني أنا سنمنتاي ترفني كيريو بقى نابز أتو طيعتو نابز خدتو خيد السا بزحات ودون قالن محاج كميرا ما مش أمالالاتني دحرقي جس وراه أنا اللي علي أخوينا ناي توماس تزتان موزا كل غفو باتحيو جن كرسو عايكا الكن يدولالو نساي كم زي قتل اندافلتكو عبزبلن جيزي نراخب نيرنا بقى هيوتي اندا تفلت أني تبالاشا كم زندابلناون حدا مسانا كابز نبرو قرو كم زفكرني ينقرني نيرو أنا جن دحر توماس فقر يلن كبل جمركو اتذكرن فتس عميقن إزيو أنا مش توماس زلن نقر بقوة جن كم زودأكو بزح ملكتات انت رأيني بقى كأمن ايدلخون إنا رأخو خم زي رأخو إنا سمعكو خم زي سمعكو
حلف حليفني كدنقص عليو كملسنيو دبل حسابي نيرني ستيدو للو كرخبو يفتن أبقدمي ينبع بقى توماس كن ፍጹም ልቢ ተቀይሩ ደጋጊመውን ንምንታይ ተቀየረኒ ኣነ እኮ ብሰንኪ ህይወተይ ይበላሸሎ እዚ ኩሉ ተስፋ ካበይ ከይዱ እንታይ ዶ ጌረከ ብዙሕ ግዜ ዝልምኖ ነይረ ንሱ ግን ወላ ሓንቲ ኣይገበርክንን ይመልሱ በቃ ከይተፈለጠ እዩ ካብ ህይወተይ ክወፅእ ደልዩ ክረክበክ ንዒ እንታይ ኢልንውን ዝገደፉ ገዲፉ ኢና ውድጎይ ነይረ ኣብ ዝተራኸብናሉ ግዜ እውን ድላይ ይድገብረሉ ክሳብ ብሓንሳቡን ንሓድር ነርና እንተኾነ ግን ኣብ ዝተረኸብናሉ ናይ 72 ሰዓታት መከላኸል ጥንሲ ይወስድ ስለ ዝነበርኩ ክጠንስ ይኽእል ዝብል ሓሳብ ኣይነበረንን ትዝገርም ግን ምዚ የፍቅረክ እየ ዝብለኒ ዝነበረ ወዲ ኣይጸናሕናን መስተሰቲና ብሓንሳብ ሓደርና ድሕሪ ፍጻሜ እውን መድሃኒት ናይ 72 ሰዓታት ወሲደ ቶማስ እውን ከም ሓሳብ ልቡ ሰሚሩሉ ኣይጸንሐን ፕሮሰስ ሰሊጥዎ ንካናዳ ኸይዱ ኣነ እውን በቃ እንኳዕ ረሓቐለይ ሕጂ ክርስዖ ኣለኒ እዚ ብሰንኩ ዝኣትኹ ዓዘቕቲ መስተን ካልእ ዘየድሊ ብዙሕ ነገርን ክገድፎ ኣለኒ ኣነ ብዙሕ ተስፋ ዘለኒ ሰበ ብምባል ንነፍሰይ ኣጸናኒዐ ክገድፎ ወሰንኩ ንቶማስ ንምርሳዕ ብዙሕ ግዜ እኳ እንተወሰደለይ ግን በቃ ወሲነ ኩሉ ዝነበርኩ ህይወት ገዲፈውን ከም ብሓድሽ ካብ ስርሐይ ንገዛይ ካብ ገዛይ ከዓ ንስርሐይ ኮነ ህይወተይ እንተኾነ ግን ኩሉ ግዜ ንምንታይ ግን ገዲፍኒ ቶማስ ተይገረዮ ዝብል ሕቶ ከይተመለሰለይ ስለ ዝኸደ ሙሉእ ብሙሉእ ክርስዕ ኣይከኣልኩን እንተኾነ ግን ድሕሪ 2 ወርሒ ፐሬደይ ጥጠው ስለ ዝበለ ናብ ጽቡቕ መገዲ ክመርሕ ኣብ ዝወሰንኩሉ ወርሒ ከይመልአ ቸክ ንምግባር ሕክምና ኸድኩ ጥንስቲ ምዃነይ እውን ነገሩኒ መጀመርያ እኮ ኣዝየን ተሰንበድኩ ምክንያቱ ኣነ ኣብ ክልቲኡ ርክብ ገበርኩሉ ግዜ ናይ 72 ሰዓታት መድሃኒት ወሲደ ነይረ ድሓር ግን እንታይ ይፍለጥ ንጽቡቕ ይኸውን ኣነ ህይወተይ ንምዕራ ይኸውን ኢለ ክሓስብ ጀመርኩ እንተስ ጓለይ ኣቦኣ ኣብ ጥቓ ክህሉ ካብ ምምናይ እንተስ ቶማስ ፈጺመ ክርስዕ ስለ ዝወሰንኩ ፈጺመ ፍጹም ጓለይ ናይ ቶማስ ክትከውን እያ ዝብል ሓሳብ ኣይነበረንን ነዚ ካልኣይ ከዓ ጠኒሳ ከም ዘለኹ ነገርክዎ ናይ ብሓቂ እውን ናቱ እዩ ዝብል እምነት ስለ ዝነበረኒ ንሱ እውን ኣብ ዘይከውን ቦታን ናይ ሓንቲ መዓልቲ ጊጋን ስለ ዝኾነ ኣጠራጥሮ ኣነ ግን ኣጆኻ ዝወልዳ ውላድ ሓግዘኒ ወይ ከዓ ምሳናኹም ሓዳር ግበረለይ ኣይብለካኒ ኣነ ልባ ዝተጎደት ጓለይ ፍጹም ሕጂ ምስ ወዲ ክነብር ወይ ከዓ ሓዳር ክገብር ሓሳብ የብለይን እዛ ብሰንኪ ካልእ ሓጢኣተይ ካልእ ኮይና ደይ መፀትኒ ውላድ ዝገበረለይ ኣምላኽ ክዕቢ ወሲነ ስለዚ ኣቦውነት ጥራይ ከኣምነለይ ሓተትክዎ መጀመርያ እኮ እዚ እኮ ናይ ኣቦውነት ጉዳይ ኣይኮነን ናተይ ደይ ኣይኮነትን ስለ ዝተጠራጠርኩ ሓውቂዩ ከዓ እሱ ኣነ ንቶማስ ከም ዝፈትዎ ኩሉ ሰብ ዝፈልጥ ብግልጽ እውን ይዛረብ ነይረ ምስኦም ከለኹ ፕሮግራም ከለና ተጸዊዕኒ እውን ከየማታእኮ ክኸይድ ኩሎም ይርኡኒ ነይሮም እዮም ስለዚ ኸእዩ ዝተጠራጠረ ኣነ ግን በቃ ናቱ ምዃና ይኣምን ስለ ዝነበርኩ ናትከ ምባል ካልኦት ሰባት ብምውሳኽ ናቱ ምዃና ኣረዲኤ ብሽሙ ከም ትጽዋዕ ተረዳድአና ድሕሪ ናይ 9 ወርሒ ጥንስውን ሕማም ሕርስ ተታሒዘ ናብ ሕክምና ኸድኩ ድሕሪ ነዊሕ ናይ ሕርሲ ጻዕሪ እውን ጓለይ ብሰላም ተገላገልኩ እቲ ዝገርም መድሃኒት እኳ ውሒጥ እንተነበርኩ መድሃኒት ክሕዛ ዘይከኣለ ናይ ህይወተይ ንህይወተይ ክትቅየር ዝመፀት ህፃንያ ኢለ ስለ ዝሓሰብኩ ብተኣምር ስለ ዝተቐበልክዋ ሚራክል በልክዋ እቲ ዝገርም ከምቲ ዝበልክዎ ጓለይ ካብ ዝጠንሳ ጀሚረ ክሳብ ዘለኽዎ ትርጉም ናይ መንባርያ ኮይና ፀገመይ ዝፈለጠ ብዙሕ ሰውን ቤተሰብ ኮይነኒ ክሕግዘኒ ጀሚሩ እዩ ምስ ጓለይ ድሓን ድኾነ ናብራ ኢና ንመርሕ እዚ ኣቦኣ ኢኻ ድበልክዎ እውን ወላ ኮላ ሓንቲ ኣይግበረላ ግን ነይሩ ይሪኣ ይመፃ የዘናግዓ ይውፃእ እዩ ነይሩ ጓለይ 2 ዓመት ምስ ገበረት እውን ቶማስ ከም ዝተመርዐወ እታ ዝተመርዐወ እውን ናይ ቀደም ኣፍቃሪቱ ከም ዝነበረት የሰማዕኩ ኣብዚ ግዜ እዚ ጓለይ ክሳብ ዝእክል ካልእ ተተረፈ ወላ ሓደ ነገር ክሓስብ ፍቃደኛ ኣይነበርኩን ወላ እውን ብዛዕባ ህይወተይ በቃ ንጓለይ ዝነብር ነይረ ምክንያቱ ናታ ምንባር ንዓይ ትርጉም ስለ ዝህበኒ ዝነበረ ብዙሕ ሰብ ሓጊዝኒ እውን እንዳቡና ከፊተ ህይወተይ እናተስተኻኸለ ኸደ ምስ ጓለይ
ወላው ናብ ስራሕ እንተኾነ ዘይንፈላለዩና ኮይና እቲ ዘጽልእን ዘፍርሕን ንምሕሳብ እኮ ኣዝዩ ዘጽልእ ክስተት ግን ናብ ህይወተይ ክመጽእ ጀመረ። ጓለይ እናጎበዘት መስከረት ነዚ ኣቦኣ ኢኻ ዝበልክዎ ብፍጹም ኣይትመስልንያ፣ ንዓይ እውን ኣይትመስልንያ። በቃ ንቶማስ ዝፈልጦ ዘበለ ኩሉ ርእያ ቢልዋ እዩ ዘስንብድ። ወላ እኳ ንዓይ ኣይዛረቡኒ ኣነ እቲ ብውሽጠይ ዝነበረ ሕቶ ኣብ ገጽ ሰባት ክሪኦ ጀመርኩ። ገለገለ ሰብ እውን እንታይ ደኣ ወይን ኣቦኣ ወይ ንዓኻ ዶ ትመስል ክብለኒ ጀመረ። እዚ ኣቦኣ ኢኻ ድበልክዎ እውን እንተ ብገርህነቱ እንተ መጀመርያ እውን ስለ ዝጠራጠር ዝነበረ እንታይ ደኣ ንዓይ ዘይትመስል ወላ ንዓኻ እውን ኣይትመስልን እናበለ ውሽጠይ ክትንክፈኒ ጀመረ። ኣነ ኣቦኣ ኣይትመስልንያ ዝበለኒ ሰብ ኩሉ እዩ ዘሰንብደኒ። እቲ ዝኸፍአ ግን ንቶማስ ኣብ የማናይ ሰለፉ ዝነበሮ ጸሊም ምልክት ወይ ከዓ ብረት ኣብ ጓለይ እውን ልክዕ ከምናቱ ብድሙቕ ዝበለ ዓቢ ምልክት ክርእየላ ጀመርኩ። በቃ ካብዚኣ ከዓ ብስምባር ዝተዋሓጥኩ ናይ ቶማስን ናይ ዝዳሕራይ ፍልልዮም ልክዕ ኣብ 2 ሰሙን እዩ ሕውስውስ ኢልኒ። በቃ ዳርጋ ርግጸኛ ክኸውን ክኢለ ናይ ቶማስ እዩ ክብል እቲ ጓለይ ጥራይ ክዕብየ ዝደሊ ኣቦውነት ጥራይ እመነለይ ዝበልክዎ ወዲ እውን ይብድሎ ከይህሉ ዘይጓሉ ዶ ኣሰኪመ ይህሉ ዝብል ጭንቀት እውን ናብ ኣእምሮይ ክመላለስ ጀሚሩሎ። በቃ ብፍርሓት ካልእ ሰብ ኮይነ እቲ ተቢዐ ዝጀመርክዎ ህይወት ጓለይ ምዕባይ መጨረሽታ ዘይቦኣ ኣቦኣ ኢለ ከይዕብያ ብጣዕሚ ፈሪሐ። ጓለይ ዝኾነ ይኹን ነገር ብናተይ ሕሉፍ ክትቅጻዕ ወይ ከዓ እናማረረትኒ ከይትነብር ብጣዕሚ እየ ዝጥንቀቐላ። ሕጂ ግን ደይሓሰብክዎ ጎኒፍኒ ዘለኒ ኣማራጺ ነዚ ብዘሎ ንስኻ ኣቦኣ ኣይኮንካን ክብሎ ኢለ ይሓስብ። እንተኾነ ግን ጓለይ መንዳ ይሞባኣ ቶማስ ኣቦኣ ኢኻ ይብል ወይ ከዓ ቶማስ ኣቦኣ ኢኻ ኢለ ከይረኽቦን ከይዘራርቦን 2 ዓመት ሙሉእ ጓለይ ብናይ ካልእ ሰምያ ተጸዊዓ እዚ ኩሉ ሕውስውስ ኢልኒ። ግን ኣነ እቲ ሓቂ ገና ጓለይ ከይጎበዘት ነገር ኩሉ ኣስተኻኺለላ ክጸንሕ ደስ ምበለኒ። እንተኾነ ግን ቀሊል ኣይኮነን። ምክንያቱ እዚ ኣቦኣ ኢኻ ዝተባህለ ንገለገለ ቤተሰቡን ኣላሊና እዩ። ጓሉ ምዃና እዩ ብዙሕ ሰብ ዝፈልጥ። ከም ብሓድሽ እዚ ኩሉ ናይ 2 ዓመት ታሪኽ ኣፍሪስካ ንስኻ ኣቦኣ ኣይኮንካን ምባል ኣዝዩ ከቢድ እዩ። ንቶማስ እውን ንስኻ ኢኻ ኣቦኣ ተጋጊኤ ኣቦኣ ኢኻ ኢልዮ ነይረ ነዚ ሓደ ክብሎ ኣዝዩ ከቢድ እዩ። እቲ ዝገርም ጓለይ ምስላ ንቶማስ ትመስል ጥራይ ተባሂሉ ድግለጽ ኣይኮነን። ኣዝያ ንዑ ትመስል። ኣነ ግን እቲ ማንም ሰብ ዘይፈልጦ ኣብ ክልቲኦም ጥራይ ዘሎ ምልክት ግን ኣዝዩ ዘሰንብደኒ። ምክንያቱ መልክዕ ሰብ ንሰብ ይመስል ክበሃል ይከኣል እዩ። እቲ በሰላ ግን በቃ ጓል ቶማስ እያ ክብል ጥራይ ገይረኒ። በዚ በይነይ ይሕመስ ኣለኹ። እንታይ ከም ዝውስን እውን ኣይፈልጥን። እቲ ሓደ ዝፈልጦ ግን ጓለይ ቅድሚ ምእካላ ብናተይ ሓጢኣት ከይትቕጻዕ ጥራይ እዩ።